ኣማኻሪ፣ እንታይ ደኣ? ሴክሲ ዝኾነት ጓል ኣምጺኤ ከም ሕልበት ትውቃዕ የቐብሎ። እሞ ጸባ ስተ። እወ፣ ቀንዲ ደኣ ሳንድያ እንጀራይ። ማማን ባባን ክንፈላለ ኢና ተኢሎምኻስ ከተባእሶም ኢኻ ማለት ድዩ? ብዝሓሰረ ዋጋ ከማን። ኣቤት ምኽሪ! እዚኣ ጽብቕቲ መድሃኒት። ኮታ ሓዳር ዓውዲ ጽምዶ እዩ። እንታይ ይብል ኣለኹ? ካብ ገደል ዳጸደፍካ ትነብሮ ዓውደ ጽምዶ እዩ። ጎኑ ጎኑ ድማ መርዚ ኣለዎ። ፈውሰይ ፈውሲ ዓሻ ኢልኩም ጀምርዎ። ኣነ እምበር ምሳኻ ይነብር ነይረ። ኣቲ ሰኾሪ ኣንጭዋ። እሞ እዛ ባእሰስ ልክዕ ከምዛ ናይ ጀርመን ፕሮሰስ እያ ነዊሓትኩም። እንታይ? ክሃርመኒ? ዋ፣ የላ ትመክዋ። ኦይ፣ እሞ እዚኣ ተዘየባኢሳትኩም ንስኹም ናይ ብሓቂ ጥዑያት ኣይኮንኩም። ንግሆ፣ ፋዱስ፣ ምሸት ዝእዘዝ መድሃኒት ስለ ዘለኩም ክእዝዘልኩም እዩ። እሞ ገጻ ተዘዊሩ እዩ ክመጸኒ በለኒ። ክዛወርዎ። ኦ ማይ ጋድ። ጽፋዕ ከኣ ተወሲኽካሉ መሊሱ እቲ ጉዳይ ገሃጽሃጽ ክብለልካ እዩ። ንስኹም ናይ ብሓቂ ነግራማት ጨምባዓት ምዃንኩም ጸብጻብ በጺሑኒ እዩ ዘሎ። ዋ። ጥዑይ ኣማኻሪ ድዩ ንምዃኑ? ንሶም ኣቦኽን ኣዴኽን ኣይኮኑን፣ ናይ ካልእ ሰብ ጣብያ እዮም ሒዞም ከይዶም ዘለዉ። ኣብዚኣ እስከ ሓንሳብ ኣማኻሪ።